ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ንዓና ንሓበሻ፣ ከምኡ ድማ ብዓብዩ ንኣፍሪቃውያን ንጸለምቲ እቲ ዝዓበየ ጸገምናን ጉድለትናን ዝተፈላለዩ ክኢላታት ክሕብሩና እዮም። ኣብዚ ሓበሬታ እዚ መጀመርያ ንሕና ከምዚ ኢና ትዕቢት ከይሓዘና ሓንጎልና መን ክፈቶ፣ እዚ ጸገም እዚ ክንዕርዮ ክሳብ ዘይከኣልና ሓበሻ፣ ኤርትራ ይኹን ኢትዮጵያ ዋላ ኣፍሪቃ፣ እዚ ጸገም እዚ ኣብ ውሽጣ ዝኣተወ ስለ ዝኾነ፣ እሱ ኸዓ ብግልና ክንዕርዮ ዘለና እዩ። ብሃገር ደረጃ ከይተዛረብካ ብግልና ክንገብሮ ዘለና ኢና ክንርኢ። ስትሬት ናብታ ኢንትሮዳክሽን ክወስደኩም እየ። ሓደ ብሓደ ብመጽናዕትን ብተመክሮን ዝተሰነየ ሓበሬታ እዩ። ኣብ ኩሉ መዳይ ናይ ህይወትና ክሕግዘና እዩ። ላይክ ግበርዋ፣ ኣእምሮና ከፊትና ንስምዓዮ፣ ክጠቕመና ድማ እዩ እናበልኩ፣ ሕጂ ናብታ ቀዳመይቲ ቪድዮ ክንሓልፍ ኢና። Let's go. I'm going to try to tell the shortest version of this story possible. Years ago, there was a famous mathematician. His name was Yuri Treisman, taught at UC Berkeley. And in his class, his Asian students were doing amazing, and his black students were flaming out of that class. So, ሓደ ዛንታ ትነግረና ኣላ። እዚ ዛንታ እዚ ብትኽክል ክምህረና ዝኽእል እዩ፣ ንስምዓዮ። So፣ መጀመርያ ኣብ ሓደ ዩኒቨርሲቲ ቤርክሊ ዝበሃል ኣብ ኣሜሪካ፣ ሓደ ገለ ካብቶም ዓበይቲ ዩኒቨርሲታት ናይ ኣሜሪካ እዩ። ኣብኡ ሕጂ ሓደ ናይ ማቴማቲክስ ውሩይ ፕሮፌሰር ነይሩ። ተምሃሮ ናቱ ድማ ዝተፈላለዩ ዓሌት እዮም ነይሮም። እቶም ኤስያውያን ተምሃሮ ኣብቲ ናቱ ክላስ ብጣዕሚ ጽቡቕ ይኸዱ ነይሮም። እቶም ጸለምቲ ግን ብጣዕሚ ሕማቕ ነይሮም። ሕጂ ራይዎ ካበይ ከም ዝመጽእ እቲ መበገሲ። እዚ ንደቅና ንዓና ብቐጥታ ዝጸሉ ሓበሬታ እዩ። ንስምዓዮ። Let's go. And so this bothered him. He asked his colleagues, "Why are they flaming out?" And his colleagues gave him a bunch of answers like, "Well, maybe they came from unprepared schools and, you know, maybe they just don't understand the rigor." And he was like, "Nah, you can't get into this school without having, like, the academic chops. Like, something is up." So he asked So፣ እንታይ ኢሉ ንመሳርሕቱ ኣብቲ ጥቅኡ ዘለዉ ስታፍ ክሓትት ጀሚሩ። ስለምንታይ እዩ ከምዚ እዞም ጸለምቲ ኣሜሪካውያን ወይ ከዓ ጸለምቲ ኣብዚ ዩኒቨርሲቲ እዚ ሕማቕ ዝኸዱ ዘለዉ ኢሉ ምስ ሓተቶም፣ ያ ጽቡቕ ናይ ትምህርቲ ባክግራውንድ ዘይነበሮም ክኸውን ይኽእል፣ ጽቡቕ መዕበያ ዘይረኸቡ ክኾኑ ይኽእሉ፣ ካብ ጽቡቕ ቤት ትምህርቲ ዘይመጹ ክኾኑ ይኽእሉ ዝብል ዝተፈላለዩ ሓበሬታ ሂቦም፣ ወይ ከዓ ንማትስ ሓንጎሎም ንማትስ ጊፍትድ ከይኮነ ዘይኮነ ብዙሕ መልሲ ሂቦሞ ክኸውን ኣይክእልን ኢሉ ገሚቱ። ምኽንያቱ ኣብዚ ዩኒቨርሲቲ እዚ ክኣቱ ዝኽእል ሰብ ብቐደሙ ኣካደሚካሊ ንፉዕ ስለ ዝኾነ ጥራይ እዩ። ስለዚ እንታይ ክኸውን ኢሉ ጌና በቲ ዝረኸቦ መልሲ ከይዓገበ ሪሰርች ክገብር ጀሚሩ። እንታይ ረኺቡ ክንርኢ ኢና። his black students. He said, "Can I observe you for the next couple of weeks and just see how you're engaging with this material?" And what did he find? He found that the black students were actually studying more than the Asian students. But the key was they were studying alone. And the Asian students were studying in community. Fast forward, he made it mandatory that everybody would learn in groups and have learning communities. And within a couple of semesters, the black students were doing equally as well as the So፣ ባዕሉ ክዕዘብ ምስ ጀመረ እንታይ ኢሉ ሽዑ ነቶም ጸለምቲ፣ ከመይ ጌርኩም ከም ተጽንዑ ምስዚ ሳብጀክት ናተይ ክርእየኩም ደልየ ኣለኹ፣ ንክልተ ሰሙን ክዕዘበኩም ኢሎም። ሕራይ ኢሎሞ ከጽንዑ ከለዉ ክርእዮም ጀሚሩ ነቶም ካልኦት እውን። እንታይ ተገንዚቡ? መጀመርያ እቶም ጸለምቲ ልዕሊ እቶም ኤስያውያን የጽንዑ ከም ዝነበሩን ከም ዝጽዕሩ ዝነበሩን ክፈልጥ ክኢሉ። እቶም ኤስያውያን የጽንዑ እዮም፣ ግን እቶም ጸለምቲ ዝያዳ ልዕሊ እዮም። ግን ኣብ ውጽኢት እቶም ኤስያውያን ንላዕሊ የምጹ ነይሮም። ድሕሪ ውሽጢ ኣትዩ ክርኢ ምስ ጀመረ ግን ሓንቲ ዓባይ ጸገም ርእዩ ኣብኣ። ዓባይ ነገር። ንሳ ድማ እንታይ እያ? እቶም ኤስያውያን ብግሩፕ ብሓደ ኮይኖም ከም ቲም የጽንዑ ነይሮም። እቶም ጸለምቲ ግን በበይኖም የጽንዑ ነይሮም። እታ ዝዓበየት ፈላላይት ነጥቢ ድማ እዚኣ ነይራ። ሽዑ እቲ ፕሮፌሰር ነዚኣ ምስ ረኣየ ንኹሉ ሰብ ብግሩፕ ከጽንዕ ከም ዘለዎ ገይርዎ። ክርእዮ ምእንታን እንታይ ለውጢ ክህልዎ ይኽእል። ልክዕ ከምኣ ነዚኣ ኣገባብ እዚኣ ምስ ኣተኣታተወ ድሕሪ ዝተወሰነ ግዜ እቶም ጸለምቲ ልክዕ ከምቶም ካልኦት ተምሃሮ ማዕሪኦም ክኸዱ ጀሚሮም። እቶም ንፉዓቶም ክነፍዑ፣ እቶም ኖርማል ድማ ከምቶም ኖርማል ፐርፎርም ክገብሩ ጀሚሮም። So፣ እዚ ሓደ ኣዝዩ ዘገርም ውጽኢት እዩ። በይንኻ ምስራሕ ዋላ ንፉዕ ኩን ደረት ከም ዘለዎ ናታ ለበዋ ክንሰምዕ ኢና። ከመይ እንታይ ማለት እዩ እዚ? And within a couple of semesters, the black students were doing equally as well as the Asian students. What's my point? Stop trying to do everything by yourself. Stop struggling in isolation. Stop pushing help away. Stop feeling like, "I don't need anybody." Like, no. Okay? Life is hard. And you can only take yourself so far. Self-made is never entirely self-made. Somebody had somebody somewhere give them a hand, an aid, a chance, something. So stop trying to do everything yourself and see how So እንታይ ትብል ኣላ? እቲ ሞራል ናይቲ ስቶሪ እንታይ ማለት እዩ? ኩሉ ነገር ባዕልኻ ክትገብሮ፣ ሰብ ኣየድለይኒ፣ ንባዕለይ ክገብሮ ክእል እየ፣ በይነይ ክበፅሖ ክእል እየ። እዛ ኣተሓሳስባ እዚ ሓደ ካብቲ ምናልባት ሓደ ነገር ክትበፅሕ ትኸውን። እዚ ኣተሓሳስባ እዚ ግን ድሩት እዩ ከብፅሓካ ዝኽእል። እንታይ ማለት ዳ ምስ ካልኦት ኣሕዋትካ፣ ምስ ካልኦት መሳርሕትኻ፣ ቀዳሞት ንዓኻ ዝቐርቡኻ ኣሕዋትካን ኣሓትካን እዮም። ካብ ወፃኢ ድማ ጎረባብትኻ፣ መተዓቢትኻ፣ ደቂ ከተማኻ፣ ደቂ ዓድኻ፣ ደቂ ሃገርካ፣ ደቂ ኣህጉርካ፣ ከምኡ እናበለ እዩ ዝዓበይ እቲ ቼንጅ። ስለዚ በይነይ ጥራይ ሰልፍ ሜድ ባዕለይ ገይረዮ ዝበሃል ኩሉ ሰብ ባዕሉ ዝገብር የለን። ኣብ ገለ ፖይንት ገለ ሰብ ሓጊዝዎ ኣሎ። ስለዚ ሓገዝ ድለይ፣ ምስ ኣሕዋትካ ምስ ካልኦት ክንሰርሕ ንበገስ። ብቲም ዝስራሕ ፅቡቕ ቲም እንተለካ ዝበለፀ ውፅኢት ከም ዘምፅእ ትብለና ኣላ። ነዚኣ ዝብላ ዘሎ ብተግባር ሕጂ ሓደ ንእሽተይ መንእሰይ ከመይ ገይሩ ኢንተርፕሬት ክገብራ ከም ዝኸኣለ ክንርኢ ክንፍትን ኢና። ግዜ ከይወሰድና let's go there and see how this thing is gonna work. ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you. I saw 6 million. So ሕጂ ሓንቲ ዓባይ ትምህርቲ ክንመሃር ኢና ብዛዕባ እዛ ርእሲ እዚ። Let's I was 21 years old and I saw $6 million of cash right in front of me. I couldn't believe it. And the guy who had the $6 million was a Jewish businessman who owned dealerships, and he gave me an advice. So ወዲ 21 ዓመት ከለኹ 6 ሚልዮን ዶላር ብካሽ ክርኢ ዕድል ረኺበ። እቲ ዘርኣየኒ ድማ ሓደ እስራኤላዊ ወይ ይሁዳዊ ነይሩ። ንሱ ድማ ናይ መኪና ዲለርሺፕ፣ ንመኪና ዝሸይጥ ትካል ዘለዎ እዩ ነይሩ። ገንዘብ ምርኣይ ኣይኮነን። ሕጂ እንታይ ምሂርዎ እቲ እስራኤላዊ ንስማዓዮ እዚኣ። Very, very powerful message. And he gave me an advice at 21 that completely changed the way I do business till today. He says, "Patrick, there's one thing you need to know about Jews." I said, "What's that?" He says, "When one of us makes money in a business, five other Jews make money because we like to make money in groups." He says, "Too many people." So እታ ምኽሪ ዝሃቦ እንታይ እያ? ስምዓኒ ፓትሪክ ኢልዎ። ብዛዕባ ኣይሁድ ወይ ካብ ዛዕባ እስራኤላውያን ቢዝነስ፣ እስራኤላውያን ኣዝዮም ንፉዓት ምዃኖም ንፈልጥ ኢና። ናይ እስራኤላውያን ሲክረት ናይ ገንዘብ ክነግረካ እዚኣ ኢልዋ። ሓደ እስራኤላዊ ገንዘብ ክገብር ከሎ ሓሙሽተ ካልኦት እስራኤላውያን ገንዘብ ይገብሩ ኣለዉ። ሓደ እስራኤላዊ ብገለ ክዓቢ ከሎ ሓሙሽተ ካልኦት ብውሕዱ ይዓብዩ። ምኽንያቱ ንሕና ብግሩፕ ክንዓቢ እምበር በይንኻ ክትዓቢ ኣይንፈቱን ኢና፣ ኣይንደልን ኢና ኢሉ። ብኻልእ ኣዘራርባ እንታይ ማለት እዩ ንስምዓዮ። He says, "Too many people, they just want to be the one making money. They don't want anybody else around them making money. And then eventually they wonder, how come nobody wants to go into business with me?" So እንታይ ይብል ኣሎ? ብዙሕ ሰብ ንበይኑ ጥራይ ገንዘብ ክገብር፣ ንበይኑ ክህብትም፣ ንበይኑ ክዓቢ ደኣ እምበር ካልኦት ኣሕዋቱ ኣብ ጎኑ ኮይኖም ክዓብዩ ኣይደልን እዩ። እዚኣ ድማ ሓንቲ ኣብ ሓበሻ ጎሊሓ ትረአ ጸገም እያ ኢና ንዛረብ ዘለና። ሓደ ሰብ ሓንቲ መንገዲ ናይ ዕቤት ምስ ረኸበ ንኻልእ ሰብ ክነግር ኣይደልን እዩ። እምበሽ በንጻሩ ንኣሕዋቱ ከይነገረ ንጓና ዝነግር ውሑድ ኣይኮነን። ኣብ ስራሕ ከምኡ ኣጋጢሙና ዝብሉን እውን ኣጋጢሞምኒ ኣለዉ። ሰብ ኣምጽእ ምስ በልዎ ክንዲ ሓዉ ዘምጽእ ንጓና ዘምጽእ። So እዚ ኣነ ትምህርቲ ዝህበኩም ዘለኹ ንኣብነት ከም ኣብነት ስቶክ ማርኬት ኣነ በይነይ ስለ ዝዓበኹ ንዓኹም ዝጎድለልኩም የለን፣ ወይ ከዓ ንስኹም ምሳይ ኣቲኹም ስለ ዝዓበኹም ንዓይ ዝጎድለኒ የለን። እንታይ ደኣ ሓቢርካ ብንእሽተይ ተበጊስካ እንተኸይድካዮ ንኹልኻ ክኣክል ዝኽእል ዓቢ ግራት ቢልዮንስ ኤንድ ትሪልዮንስ ገንዘብ ኢንቨስት ኮይኑሉ ዘሎ እዩ። ስለዚ እንታይ ማለት እዩ? ኩሉ ግዜ በይንኻ ዘይኮነስ ካልኦት ኣሕዋትካ ምሳኻ ክዓብየሉ ዝኽእሉ መንገዲ፣ ንስኻ ምስ ካልኦት ሓቢርካ ክትዓብየሉ ትኽእል መንገዲ ከተናዲ ኣለካ ይብለና ኣሎ። ኔክስት ንሪኣ ኣዝያ ክትገርመና እያ። ሓደ ንእሽተይ ኣፍሪቃዊ፣ መንእሰይ ኣፍሪቃዊ ዝበላ ዘረባ ኢና ክንርኢ። I remember the day sat at my laptop thinking, "Do you know what, Steve? You're building a business to make yourself rich. But would your time be better spent if I went to Africa, back to where I was born in Botswana, and I just saved one life?" And it was this kind of mental ቀደምሲ ቢዝነስ ናተይ ክሃንጽ ከለኹስ ኣብ ሓንጎለይ ገለ ቃጭል መጸኒ ነይሩ። ንስኻ እንታይ ይብል ነይሩ ኢሉ። ክንዲ ኣብዚ ኮፍ ኢልካ በይንኻ ቢዝነስ እናገበርካ፣ ገንዘብ እናገበርካ፣ እናሃብተምካ ትኸይድ ስስዐ፣ ኬድካ ኣብ ኣፍሪቃ ሓደ ሰብ እንተትሕግዝ ዝበለጸ ምኾነ ነይሩ። ከምኡ ኣይምሓሸካን? ገንዘብ ንበይንኻ ስለ ዝበላዕካዮ፣ ንበይንኻ ስለ ዝኣከብካሲ እንታይ ጽቡቕ ኣለዎ? ኬድካ ንኻልኦት እንተትሕግዝ ኣይምሓሸን? ዝብል ሓሳብ መልሲ ናታ። battle I had Am I serving myself? If I could just save one life, would it be much more worthwhile than this? And I met this monk, Jay Shetty, who later became a friend of mine. And the monk said, "You can't pour out for others what you don't have for yourself." And the fact that I made the choice to be a bit selfish and pour into my own buckets now means So, ኣብ ከምዚ ሓሳብ ከለኹ ሓደ ሰብ ጄይ ሼቲ ዝበሃል ተራኺብና፣ ሕጂ ዓርከይ ዝኾን ዘሎ ሓደ ኣዝዩ ጸላዊ ሰብ ማለት እዩ። ንሱ እንታይ ኢሉ መኺሩኒ ኢሉ፣ ንነብስኻ ዘይብልካ ንኻልኦት ክትሕግዝ ኣይትኽእልን ኢኻ። ንባዕልኻ ከይተሃነጽካ ከይደልደልካ ንኻልኦት እትህቦ ሓገዝ ቀጻልነት ክህልዎ ኣይክእልን እዩ። ስለዚ እዚ ኣተሓሳስባ እዚ ኣብ መብዛሕትና የለን። ንእሽተይ ምስ ተበገሰ ብጸርፊ ጌርና ክመሃር ዝጀመረ ስሱዓት፣ ንነብስኻ ጥራይ ከምዚ፣ ካልኦት ኣሕዋትካ ኣብ ከመይ ኣለዉ፣ ስድራኻ ኣብ ከመይ ኣለዉ። የስ፣ ኣብ ገለ ፖይንት ክስስዕ ኣለካ። ስለምንታይ? ብዝዓበየ ነገር ክትሕግዝ ተኾይንካ፣ ዝዓበየ ዕላማ ክትሃርም ተኾይንካ፣ ኣብ ቢዝነስ ድዩ፣ ኣብ ትምህርቲ ድዩ፣ ኣብ ቴክኖሎጂ ድዩ፣ ኣበይ ብዘየገድስ መጀመርያ ሰስዕ፣ ተመሃር፣ ፍለጥ፣ ዕበ፣ ብቁጠባኻን ብኩሉ ደረጃኻን ዕበ። ድሕሪኡ ዝለዓለ ጽልዋ ክትገብር ኢኻ። ንሱ እንታይ ገይሩ? ንስምዓዮ ሕጂ። Own buckets now means that if I were to go to Botswana and try and do something there, I would have the resources, I would have the network, I could speak to the government, I would have the skills, I would have the knowledge, and I would have the reputation to effect huge change. I've poured so much into my own bottle that I've got so much to pour out for other people. This is the message now. እንታይ ይብል ኣሎ? ኣብቲ ሽዑ ንሓደ ሰብ ክሕግዝ ዝኽእል ነይረ ክኸውን ምናልባት። ኣብዚ ሕጂ ግን ክእለታተይ፣ ዓቕሚ ቁጠባይ፣ ኔትወርክ ናተይ፣ ሰባት ኣነ ዝፈልጦም፣ ስኪል ናተይ ንላዕሊ ገጹ ስለ ዝዓበየ፣ ኣብ ዓደይ፣ ኣብታ ዝተወለድኩላ ዓዲ ቦትስዋና ከይደ ክሕግዝ ተኾይነ፣ ጽልዋ ኣለኒ። ኣክንዲ ንሓደ ሰብ ክሕግዝ፣ መንግስቲ ክሕግዝ ይኽእል፣ ምስ መንግስቲ ክራኸብ ይኽእል። ኣክንዲ በይነይ ካልኦት ኔትወርክ ዓቕሚ ዘለዎም ክሕግዙ ዘለዉ ሒዘ ክመጽእ ይኽእል። ክመክር ከለኹ ድማ ስኪል፣ ክእለት፣ ተመክሮ ኣለኒ። ነቲ ዝብሎ ዘለኹ ዘጉልሕ ድማ ትራክ ሬኮርድ ወይ ከዓ ሬፒቴሽን ኣለኒ ወይ ክብሪ ኣለኒ፣ ተመክሮ ከም ዘለኒ። በዚ ድማ ዝለዓለ ጽልዋን ዝለዓለ ለውጥን ከምጽእ ይኽእል ይብል ኣሎ። ዝበዛሕና ሓበሻ ኤርትራውያን ብፍላይ በቃ ኩሉ ነገርካ ግደፎ እንዶ፣ ትምህርቲ ግደፎ፣ ትምህርቲ ተራእይካ፣ ዕቤት ተራእይካ፣ ለውጢ ተራእይካ፣ ዓዲ ከምዚ ኢላ ከላ ብመልሓስካ እትገብሮ ነገር እውን የብልካ ንስኻ። እታ ዘረባን እታ ጽሕፍትን ምጽሓፍ እምበር ኪኖኣ ክትገብሮ ትኽእል የለን። ኣክንዲ ከምኡ ግን እንተ ትመሃር ነይርካ፣ እንተ ትዓቢ ነይርካ፣ ብቁጠባኻ፣ በተሓሳስባኻ፣ ብኩሉ እንተ ትዓቢ ነይርካ፣ ውሑድ ግዜ ንክትዛረብ እውን ግዜ ኣይምሰኣንካን። ግን ጽባሕ ንግሆ ነታ ዓዲ ኣብቲ ንስኻ ትድለየሉ ግዜ ዝበለጸ ለውጢ ክትህባ ትኽእል። እዚ ዓይነት ኣተሓሳስባ ፕሊዝ፣ ብዘረባ ጥራይ ዝህነጽ ሃገር የለን፣ ወይ ሕብረተሰብ ብዘረባ ኣይህነጽን እዩ። ስለዚ ኣተሓሳስባና ነማዕብሎ፣ ክእለታትና፣ ፍልጠትና ነዕቢ፣ ኢኮኖሚ ናትና ነዕቢ። ምኽንያቱ እዚ እንተዓብዩ እዩ ነታ ዓድና ብዝበለጸ ክንሕግዛ እንኽእል። So ሕጂ ናይ ጸለምቲ ጉድና ክንሰምዕ ኢና። Let's go. People on the planet. We are the only people on the planet that blame the white man for 95% of our problems, but still spend 97% of our money with them. ንሕና ጸለምቲ ይብል ኣሎ፣ ኣብ ዓለም እቶም ዝሓመቕና ወይ ከዓ 95% ሽግርና ጸዓዱ እዮም ገይሮሞ ኢልና ንዛረብን እንምድርን ሰባት ኢና። 95% ሽግር ናይ ህይወትና ብሰንኪ ጸዓዱ እዩ እናበልና ንጸዓዱ ንኸስስ ሰባት ኢና። እቲ ዘሕዝን ክፋል ግን ይብለና ኣሎ፣ ብኣፍና ከምኡ ንዛረብ፣ 97% ናይ ገንዘብና ግን ንጸዓዱ ኢና ንህቦም፣ ካብኦም ኢና ንዕድግ። ኢማጅን፣ እሱ እዩ ዝብድለኒ ዘሎ፣ ሽግረይ ካብኡ እዩ ዝብገስ እናበልካ ኩሉ ገንዘብካ ግን ንዑ ተረክቦ፣ ኣብ ትሕቲኡ ተቖጺርካ ትሰርሕ፣ ኩሉ ገንዘብካ ድማ ንዑ ትህቦ ይብለና ኣሎ። We, the black people, we are the leaders in unnecessary spending. You know what unnecessary spending is? It's buying stuff you don't need with money that you don't have, from people that you don't even like, to impress people that you don't even know. So So እንታይ ማለተይ ይብለና ኣሎ? ንሕና እቶም ጸለምቲ ወይ እቶም ጸለምቲ ንበሃል እቶም ቀንዲ ዘየድልየና ገንዘብ እነባኽን ሰባት ኢና። ዘየድልየና ንብረት፣ ዘየድልየና ክዳን፣ ዘየድልየና ሽልማትን ወርቅን፣ ዘየድልየና ነገር ካብ ዘይንፈትዎምን ካብ ዘይጠቕሙና ሰባት ንገዝኦ። Think about this. ካብ መን ትገዝኦ ኣለኻ? ይብድሉኒ፣ ይጭቁኑን የሳድዱንን ኣለዉ ካብ ዝብሉ ዘለዉ ገንዘብካ ትቦም ኣለኻ። እቲ ንብረት እቲ ድማ ንህይወትካ ንቁጠባኻ ዝዕሪ ኣይኮነን፣ መጋየፂ ጥራይ ክኸውን ይኽእል እዩ። ኣዝዩ ክቡር ክዳን፣ ኣዝዩ ክቡር ጆለሪ፣ ኣዝዩ ክቡር ገለመለታት፣ እዚ ነገር እዚ ተራ ህይወትካ ክቕይር ዝኽእል ኣይኮነን። እቲ ገንዘብ እቲ ኣብ ትምህርትን ኣብ ስኪልን ኣብ ቢዝነስን ኣብ ካልእን ኣብ ሪል ስቴትን እንተነጥፍኦ ነርና ከም ሕብረተሰብ ዓቢ ዓቢ ሕብረተሰብ ክኸውን ምኸኣለ። ኣክንዲ ከምኡ ግን ኣብቲ ጥቕሚ ዘይብሉ ገንዘብና፣ ንመን ከነርኸ? ንኻልኦት ኣሕዋትና ኣብ ከምኡ ንኽኣትዉ ንደፋፍኦም። ጸላዊ እንተኾይንካ፣ ደራፊ እንተኾይኑ፣ ስፖርተኛ እንተኾይኑ፣ ካልኦት መንእሰያት ከምኡ ንኽገብሩ ይዕድሞም። ኣክንዲ ገዛውትን ቢዝነሳትን ሃኒጹ ዕድላት ዝኸፍተሎም፣ ነቶም መንእሰያት መሊሶም ንቁልቁሎት ከም ዝኸዱ ይገብር። That's us. So I'm saying that to say that let's put an end to retail therapy. Keep the family time. Keep the dinner. Keep the love. Keep the unity. Let's just get rid of the paganism and let's withhold our dollar as a discipline. So ብሕፅር ዝበለ ኣካይዳና ክንቅይር ኣለና እዩ ዝብለና ዘሎ። ኣካይዳና ክሳብ ዘይቀየርና ንፀዓዱ እናሓመና ከምዚ ገይሮምና ተገዚእና ከምዚ እናበልና ኣይገበሩና ንብል የለኹን። ንሕና ግን ክንቅይሮ ንኽእል ዓቕምታት ኣለና። ሕጂ ነዛ ዘረባ ናቱ ፅቡቅ ገይሩ ዝገልፀልና ሰብ ክንሰምዕ ኢና። Your bank account is a lagging measure of your financial habits. Your weight is a lagging measure of your eating habits. ኣብ ባንክኻ ዘሎ ደረጃ ገንዘብካ፣ እቲ ዘሎ ትርእዮ ዘለኻ ገንዘብ፣ ንሱ መዐቀኒ ናይቲ ብዛዕባ ቁጠባን ገንዘብን ዘለካ ርድኢት እዩ። ኦኬ? So, just ጽቡቕ ዝኾነ ሪፍሌክሽን ይህበካ ኣሎ። ልምድታት ናትካ ናይ ገንዘብ ከመይ ምዃኑ ኣብ ባንክኻ ኢኻ ክትርእዮ ትኽእል። እንታይ ዓይነት ባንክ ኣለካ? ከምኡ ሚዛንካን ኣካልካን ረእዮ። ኣካልካ መዐቀኒ ወይ መምዘኒ ናትካ ኣካይዳ እዩ። ኣመጋግባኻ፣ ኣተሓሕዛ ናይ ኣካላትካ ኣብቲ ሚዛንካ፣ ኣብቲ ግዳማዊ ኣካልካ ተሰፊሩ ኣሎ። ብኣፍካ ብዙሕ ክትዛረብ ትኽእል ኢኻ። ኣካላትካ እንታይ ይመስል ግን ንሱ እቲ ህያው ኣብነት ክኾነካ ዝግባእ ይብለና ኣሎ። Your knowledge is a lagging measure of your learning and reading habits. We think the thing ፍልጠት ኣለኒ ወይ ኣነ ፈላጢ እየ ምባል ዘይኮነሲ፣ እቲ ናትካ፣ ኦኬ፣ እቲ ደረጃ ፍልጠትካ፣ ትዛረቦ ቋንቋን ትጥቀሞ ቋንቋን ንሱ መዐቀኒ ናይ ደረጃ ትምህርትኻን ንቕሓትካን እዩ። ስለዚ ብኣፍካ እንታይ ተውፅእ፣ እንታይ ትዛረብ፣ እንታይ ትገብር እናተዛረብካ ትምህርቲ ኣለኒ ኣነ ሰርቲፊኬት ወሲደ እየ ምባል እኹል ኣይኮነን። እቲ እንተ ዝህልወካ ኣብቲ ናትካ ባህሪ እንተረኣየ። that needs to change is the bank account or the test score or the number on the scale, but actually the thing that needs to change are the habits that precede those outcomes. So, ኣብ መወዳእታ ባንክ መዐቀኒ ናይ ኣብ ባንክኻ ዘሎ ባንክ ኣካውንትኻ ይኹን ሚዛንካ ይኹን ደረጃ ፍልጠትካ እዚኣቶም ክቕየሩ እንተኾይኖም ቅድሚኦም እንታይ ክቕየር ኣሎ? ልምድታትካን ኣካይዳኻን። ምኽንያቱ ኣካይዳኻ እዩ ነቲ ቁጠባኻ ዝጸልዎ ዘሎ፣ ኣካይዳኻን ኣነባብራኻን እዩ ነቲ ሚዛንካን ጥዕናኻን ዝጸልዎ ዘሎ። ኣካይዳኻን ግዜኻን ኣጠፋፍኣ ግዜኻን እዩ ነቲ ልምድታት ናይ ግዜኻ ኣጠፋፍኣ እዩ ድማ ደረጃ ፍልጠትካን ተመክሮኻን ዝውስኖ። ስለዚ ህይወትና ክንዕሪ ንደሊ እንተለና እዘን ምኽርታት እዚኣተን ተሰሚዕናየን ኣስተውዒልና ከነተግብረን እንተጀሚርና ከም ግለሰብ ክንቅየር ንኽእል። ግለሰብ ድምር ናይ ብዙሓት ብከምዚ ዝተቐየሩ ሰባት ድማ ሕብረተሰብ ንኽንቅይር ፈጺሙ ክኸብደና ኣይክእልን እዩ። እዛ ቪድዮ እንተፈቲኹማ ፕሊስ ላይክ ግበርዋ፣ ናብ ካልኦት ንክትበጽሕ ድማ ዝከኣለኩም ክትገብሩ የማኽረኩም። ከምዚ ዓይነት ቪድዮታት ትደልዩ ተኾይንኩም ሓብሩኒ፣ ናትኩም ተመክሮ ናትኩም ሓሳብ ኣብ ኮሜንት ሰክሽን ግደፉለይ እናበልኩ ክሰናበተኩም እየ። ኣብ ካልእ ቪድዮ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም።